መርሓባ የሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሎሚ ከዓኒ እቲኣ ሳልሰይቲ ነጥቢ ክነግረኩም ይደሊ ካብቲአን ሓሙሽተ። ከምቲ ኣብቲ ቪድዮ ዝበልክዎ እቲ ብንእሽተና ዘሕለፍናዮ ወይ ምስ ስድራ ቤትና ርክብ ዝነበረና ወይ እሳቶም ዝበሉና ክሳብ ደሓር ክሳብ ንዓቢ እዩ ኣብ ህይወትና ዘሎ ማለት ስኒ ይጸልወና እዩ። ሕጂ ንኣብነት እንድሕር ኣቦኻን ኣዴኻን ኣታ ስኻስ ንፉዕ ውላድ ኢኻ፣ ኣንበሳ ኢኻ፣ በቃ ቀጻሊ እንድሕር ይምርቁኻ ነይሮም፣ ቀጻሊ በቃ ብጽቡቕ እንድሕር ዓቢኻ ማለት ስኒ ብዙሕ ፍቕሪ እንድሕር ዓቢኻ ተባዕ ሰብ ኢኻ ትኸውን። ደሓር ከማን ስትረስ እንድሕር ኣለካ ቀልጢፉ ኣይጠቕዓካን እዩ። ፕርከ እቲ በቃ ሓያል ሰብ ኢኻ ትኸውን ብውሽጥኻ ከማን፣ ዝኾነ ከማን ቀልጢፍካ ኣይትፈርሕን ኢኻ። ስትረስ ዝኾነ ነገር ስትረስ ኣይገብረልካን እዩ። ርግኣት ኣለካ ብሓጺሩ። ከምኡ ክብል ከለኹ ግን ኣብ ኣሕዋት ከማን ትሪኦ ኢኻ። እቲ ጠባይ ናትካ ከማን ወሳኒ እዩ ማለት ስኒ ነናትና ጠባይ ከ ኣለና ክንውለድ ከለና። ሕጂ ንኣብነት ሓሙሽተ ኣሕዋት እንድሕር ኮንካ ነንበይኑ ጠባይ ይህልዎም እዩ፣ ግን ኣተዓባብይኦም ሓደ ነይሩ። ኣብኡ ከማን ካልእ ክስታይ፣ ያ ካልእ ከማን ወሳኒ ኣሎ። እቲ ዓቢ ስድራ ቤትና ነቲ ዓቢ ፍሉይ ገይሮም እዮም ዝሕዝዎ። መብዛሕትኡ ግዜ እቲ ዓቢ ዝያዳ ጸቕጢ ኣለዎ ወይ ዝያዳ ይቕጻዕ ወይ ዝያዳ ይለኣኽ። ቁልዕነት ናቱ ብዙሕ ኣይመስተማቕሮን እዩ እንድሕር ኣስተብሂልኩም። ኣብ ከምኡ ከማን ብዙሕ ስታዲስ ኣሎ፣ መርመራታት፣ መጽናዕቲ ኣሎ፣ ከተንብቦ ትኽእሉ ኢኹም። ቀዳማይ ቆልዓ ብኸመይ እዩ፣ ካልኣይ፣ ሳልሳይ፣ ራብዓይ፣ ነናትካ ጠባይ ኣለካ። ጃስት ቀዳማይ ካልኣይ ምዃንካ ጥራይ ፍልልይ ኣሎ። ተስተብህሉሉ ትኾኑ ከማን ሕሳስ ልደ ሕጂ ቀበጥበጥ ይብሉ ንኣብነት፣ ከምኡ ዝፍሉጥ እዩ። ግን ኣብቲ ቀዳማይ ካልኣይ ሳልሳይ ራብዓይ ከማን መጽናዕትታት ኣሎ። ሕጂ ምስኡ ከዓኒ እቲ ኣተዓባብያ፣ ምስኡ ከዓኒ እቲ ከመይ እቲ ናትካ ኔቹራል ማለት እቲ ናትካ ተፈጥሮ ከ ከመይ እዩ? ምሻለካ ገሊኦም ቆለውዕ በቃ ማሺ ዝኾነ ቆልዓ ኣሎ ብዘይግድሾ። ገሊኡ ሰብ ከዓኒ ካብ ተፈጥሮኡ ኩሉ ግዜ ከምዚ ስክፍክፍ ዝብል ወይ ዝጭነቕ ብዘይ ጭንቀት ዘይብሉ ነገር ከምዚ ኣኽቢዱ ዝሪኦ ኣሎ ምሽቶ። ሕጂ ካብቲአን ሓሙሽተ ክብለኩም ዝደሊ እንታያ፣ Mach es allen recht እንታይ ማለት እዩ? እዚ ከዓኒ በቃ ንኩላቶም ስኒ ክሕጎሱ ትደሊ፣ ንኩሉ ሰብ ክትሕግሶ ትደሊ፣ ነቲ ምሳኻ ጥቓኻ ዘሎ ንዕኡ ክትሕጉስ ትደሊ ካብ ንነብስኻ፣ ንነብስኻ ዘይትሓስበላ በቃ። እዚ ከዓ ብዙሕ ግዜ ካብ ምንታይ ዝመፅእ? በቃ ከምዚ እቲኦም ስድራ ቤትካ ብዙሕ ግዜ እቲኦም ዓበይቲ ከምኡ እዮም። ናይ ካልእ ሰብ የሸግረካ።